ኣሰናብዳ መለስ ዘስሕቅ እኳ እንተነበረ ናይ ኣበበ ገዳው ድምፂ እውን ንማንውን ከሰንብት ዝኽእል ነበረ። ብርግጽ ምስ ስም መለስ ተተሓሒዙ ስም ጋዜጠኛ ኣበበ ገላው ኣብ ታሪኽ ምጥቃሱ ዘይተርፍ ይኸውን። ኣበበ ገዳው ንመለስ ኣብ ኣኼባ ካምፕ ዴቪድ ድሕሪ ምስንባዱ መለስ ድምፁ ኣይተሰምዐን። ኣብቲ ኣኼባ ኣበበ ንመለስ ተቃዊሙ ብልዕል ዝበለ ድምፂ ምስ ጨደረ ልዕሊ ናይ ኣበበ ተቃውሞ ስምባደ መለስ እዩ ብዙሕ ኣገሪሙ ነይሩ። ኣብቲ ስነ ስርዓት ቀብሪ መለስ ብዙሓት ኣጋይሾም ተረኺቦም ነይሮም። ንኤርትራ ወኪሉ ኣብ ቤተ መንግስቲ ኣትዩ ሓዘኑ ዝገለጸ ኣብ ሕብረት ኣፍሪቃ ናይ ኤርትራ ፖለቲካዊ ወኪል ቢንያም በርሀ ነበረ። ናይ ኤርትራ መንግስታውያን መራኸቢ ብዙሃን ንሞት መለስ ኣልዒሎም ፍሉይ ፀብጻባ የቕረቡ። ኣብ ኤርትራ ዝርከቡ ናይ መለስ ዜናዊ ብወገን ኣዲኡ ዝበፅሕዎ ቤተሰቡ ግን ብወገን ዱባይ ገይሮም ንቐብሪ ናብ ኢትዮጵያ ከም ዝበፅሑ ተሰሚዑ እዩ። ናይ መለስ ዝተኸብረት ኣደ ወይዘሮ ኣለማሽ ገብረ ልዑል ካብ ደጃዝማች ገብረ ልዑል ዝውለዳ ኣብ ዓዱ ኻላ ድማ ፍሉጣት ቤተሰብ ምዃኖም ይንገር። ድሕሪ ቀብሪ መለስ ካብ መላእ ታሪኽ መራሕቲ ኢትዮጵያ ከም ናይ መለስ ገይሩ ኣብ ማውትኡን ቀብሩን ዝጸበቐሉ የለን ክበሃል እውን ተወሪዩ። እዚ ባህላ ብጣዕሚ ተጋኒኑ እዩ። ድሕሪ ሞቱ ስድራ ቤቱን ልዕሊ ሓደ ወርሒ ዝኣክል ሓዘኖም ሓቢኦምን ውሒጦምን ምጽንሖም ንኣማውትኡ ኣሰቃቂ ይገብሮ። ብወግዒ ሓሚሙ ከም ዝሞተ እንተዝግለጽ ነይሩ ኣማውትኡ ምጸበቐ። ሕማሙ ምሕብኡ ኣማውትኡ ንህዝቢ ግልጽ ዘይምንጋሩ ኩሉ ነገር ብሕቡእ ምፍጻሙ ክሕሰብ እንከሎ ጸቢቕሉ ዘይኮነስ ጎዲልዎ እንተዝበሃል መሓሸ። ብዛዕባ ሕማሙን ኣማውትኡን ብዙሓት ወረታት ከም ዝናፈሱ ገይሩ እዩ። ናይ መለስ ኣስክሬን ኣብ መዓርፎ ነፈርቲ ቦሌ በፂሑ እቲ ሓዘን ክካየድ እንከሎ ዓራት ባዶ ኮይኑ እናበለት ሰበይቱ ክትበኪኣ ተሰሚዓ። ናይ ሰብኣይን ሰበይትን ዓራት ድዩ ወይስ ነቲ ናይ መሪሕነትን ዙፋንን ዓራት ግን ክሳብ ሕጂ ኣይፍለጥን እዩ። ኣብ ማውታ መለስ ክለዓል እንከሎ ትንከፍ ዝግብኦ ነቲ ሃገር ቀቲልዋ ከም ዝሞተ እዩ። መለስ ኣብ ስልጣን ኣብ ዝጸንሐለን 2 ዓመታት ንነፍሱ ተካእ የብልክን ኢልዩ ኣጽኒሕዋ። ሕብሪ ዓይኖም ደስ እንዘይበሎ ካብ ዝርእዩ ቦንቄርዎም እዮም። ኣቦቱ እኳ ተካእ ንምፍጣር ግዜ ኣይነበሮን። ንፉዕ መራሒ ማለት ንነብሱ ብብቕዓት ክትክኦ ዝኽእል ተካኢ ከፍሪ ዝኸኣለ እዩ ዋላ እኳ እንተተባህለ መለስ ነዚ ኣይፈልጦን ኣይበሃልን እዩ። ደወድኹማቶም ኣብ ዝርእዩ ዘቐመጦም ስለዘይፈለጠ ዘይኮነስ ስለዘይደለየ ክኸውን ይኽእል እዩ። እንተቃወምቲ ንምድኻም ካብ ዘጥፍኦ ግዜ ርብዑ እኳ እንተኾነ ብቑዕ ሰብ ኣብ ምህናፅ ኣጥፊእዎ እንተዝኸውን ብርግጽ ቅርስን ውርስን ኣብ ዝተደለየሉ ግዜ ከምቲ ውሒዝ ዝወሰዶ ሰብ ዓፍራ ሒዙ ንኽተርፍ እዩ ዝፍትን ዝተባህለ ኣብ መንኩብ መለስ በቒሎም ብሳንቡቕ መለስ እናስተንፈሱ ብሓንጎል መለስ እንዳሓሰቡ ዝነበሩ ጽግዕተኛታት ድሕሪ ሕልፈቱ መንገዲ ጠፊእዎም ክደናበሩ ተራእዩ። ገለገለ ምምሳዩ ዝተረድኡ ብትምህርቲ ወይ ብሕክምና እንዳሳበቡ እግሮም ኣውፁ።